ሃገራት ኤውሮጳ ዲፕሎማሰኛታት ሩስያ ሰጊገን ንኢትዮጵያ ተባሂሉ ዝረቐቐ ሕጊ 3199 ባይቶ ኣሜሪካ ናብ ኮንግረስ ተወሲዱ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 30 መጋቢት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትፀንሑ ዝዕድመኩም መሓር ብርሃሜ ድሕሪ እዚ መሰጋገሪ ናብዞም ዝሰማዕኹሞም ቀንዲ ርእስታትን ካልኦትን ዘጣመረ ናይ ዜና መሰናድኦ ብዝርዝር ከቕርበልኩም እየ። ሰናይ ምክትታል። ዝሓለፈ ሰሉስ ኣብ ሰዓታት ድሕሪ ቀትሪ ኣየርላንድ፣ ቤልጅየም፣ ኔዘርላንድ፣ ቼክ ሪፐብሊክ 43 ሰራሕተኛታት ኤምባሲ ሩስያ ካብ ሃገረን ክወፁ ከም ዝኣዘዛ ተፈሊጡ። እዚ መቐፀልታ ናይቲ ብዝሓለፈ ሰሙን ፖላንድ ካልኦት ሃገራት ኤውሮጳን ዝወሰድኦ ስጉምቲ ከም ዝኾነ ተገሊጹ ኣሎ። ሚኒስትሪ ጉዳያት ወፃኢ ቤልጅየም ሶፊ ዊልመስ እቲ ምስጓግ ምስ ድሕነት ሃገርና ዝተሓሓዝ እዩ ክትብል ንኣባላት ባይቶ ሃገር ከም ዝተዛረበት ተገሊጹ ኣሎ። ኣብ ብራስለስ ኣብ ዝርከብ ኤምባስን ኣብ ኣንትዋርፕ ኣብ ዝርከብ ቆንስል ሩስያ ዝሰርሑ 23 ኣባላት ኣብ ውሽጢ 2 ሰሙን ካብቲ ሃገር ክወፁ ከም ዝተነገሮም ተሓቢሩ ኣሎ። እቲ ስጉምቲ ምስ ጎረቤት ሃገር ኔዘርላንድ ብምውህሃድ ዝተበስደ ሓበራዊ ስጉምቲ ምዃኑ ተገሊጹ። ኣብ ቀርና ኣፍሪካዊት ሃገር ኢትዮጵያ ሰላምን ዴሞክራስን ምድጋፍ ዝዓለመ ረቂቕ ሕጊ ብኮሚቴ ጉዳያት ወፃኢ ሰኔት ኣሜሪካ ትማሊ ድሕሪ ምጽዳቑ ሎሚ ናብ ሃገራዊ ባይቶ ወይ ከዓ ኮንግረስ ኣሜሪካ ተመሪሑ ከም ዘሎ ክፍለጥ ተኻኢሉ ኣሎ። እዚ S3199 ተባሂሉ ዝጽዋዕ ረቂቕ ሕጊ ኢትዮጵያን ፒስ ኤንድ ዴሞክራሲ ፕሮሞሽን ኣክት ብዝብል ዝፍለጥ ኮይኑ ኣብ ልዕሊ ኢትዮጵያን ኤርትራን ካልኦት ኣብ ኩናት ሕድሕድ ኢትዮጵያ ተሳተፍቲ ዝኾኑ ኣካላት ተሪር ማዕቀብ ንምንባር ዝተዳለወ ምዃኑ ተገሊጹ ኣሎ። ኮሚቴ ጉዳያት ወፃኢ ሴኔት ኣሜሪካ ትማሊ ሰሉስ 20 መጋቢት 2014 ኣቆጻጽራ ግእዝ ነቲ ረቂቕ ሕጊ ኣመልኪቱ ዘካየደ ኮይኑ ናብ ሙሉእ ሴኔት ተሕሊፍዎ ምንባሩ ዝዝከር እዩ። ነዚ ረቂቕ ሕጊ ዘተኣታተወ ሴናተር ኒው ጀርሲ ዝኾነ ሮበርት መንደዝ ከም ዝኾነ እቲ ጸብጻብ ኣፍሊጡ ኣሎ። S3199 ብ25 ጥቅምቲ 2014 ኣቆጻጽራ ኢትዮጵያ ናብቲ ሰኔት ቀሪቡ ናብ ኮሚቴ ጉዳያት ወፃኢ ከም ዝተመርሐ ኣብኡ ዘተ ዝተኻየደሉ ድማ ናብቲ ቀጻሊ መስርሕ ከም ዝሓለፈ ኣገልግሎት ዜና ቢቢሲ ኣብ ዘውፅኦ ዜና ሓቢሩ። እቲ ረቂቕ ሕጊ ቅድሚ ዋርሕ ካብ ዝረቐቐሉ እዋን ኩናት ኢትዮጵያ መልክዑ ቀይሩ ይቕፅር ከም ዘሎ ኣባል ባይቶ ጂም ሪሽ ከም ዝገለጸ እውን እቲ ሓበሬታ ኣነጺሩ። ዝሓለፈ ሰንበት ብጠቕላላ 5208 ዩክሬናውያን ብሰብኣዊ ኮሪደራት ኣቢሎም ምውፅኦም ካብ ቤት ጽሕፈት ፕረሲደንት ቮሎዲሚር ዜሌንስኪ እተረኽበ ኣሃዛት ኣመልኪቱ። ካብዞም ዝወፁ 5208 ዩክሬናውያን 2 ብጽኑዕ ዝቆሰሉ ህፃናት ከምኡውን ኒሞንያ ዝሓመመ ዕሸል ከም ዝርከቦም ምክትል ጸሓፊ ቤት ጽሕፈት ፕረሲደንት ኪርሎ ቲሞሼንኮ ንሲኤንኤን ኣብ ዝሃቦ ሓበሬታ ኣመልኪቱ ኣሎ። እዞም ዩክሬናውያን ብዓሰርተ ሰብኣውያን ኮሪደራት ኣቢሎም ሙሉእ መዓልቲ ክወፁ ከም ዝተገብረ ንምክትል ቀዳማይ ሚኒስተር እቲ ሃገር ኤሪና ፈርቹክ ብምጥቃስ ኪየቭ ኢንዲፐንደንት ዝተባህለ ጋዜጣ ዩክሬን ኣመልኪቱ ኣሎ። ኣብዚኣቶም እቶም 4331 ካብታ ብሰራዊት ሩስያ ተኸቢባ ዘላ ወደባዊት ከተማ ማሪዮፖል ዝመፁ ኮይኖም ሕጂ ናብታ ኣብ ሰሜናዊ ምዕራብ እትርከብ ከተማ ዛፖሮዥያ በፂሖም ምህላዎም እታ ጋዜጣ ወሲኻ ገሊጻ። ካብ ኤርትራውያን ኣቦን ኣደን ኣብ ብሪጣንያ ዝተወልደት ጓል 24 ዓመት ሉላ ፋኑስ ካብ ዝሓለፈ ሐሙስ ጀሚሮ ሃለዋት ኣጥፊኣ ተባሂሉ ንፖሊስ ተመልኪቱ ድሕሪ ከም ዝጸንሐን ማሊ ዝሓለፈ ሐሙስ ግን ሬሳ ኣብ ማእከል ከተማ ለንደን ዝሓለፈ ዓቢ ፈለግ ቴምስ ከም ዝተረኽበ ፖሊስ ሓቢሩ ኣሎ።
ታን መወዳእታ ግዜ ኣብ ፋልሃም ዝተባህለ ከባቢ ሃገር እንግሊዝ ዝተረኣየት ሉላ ሬሳኣ ኣብ ደቡባዊ ምዕራብ ለንደን ኣብ ዝርከብ ክፋል ናይቲ ወሓዚ ሩባ ተረኺቡ ክብላ ማዕከናት ዜና ሃገር እንግሊዝ ሓቢረን ኣለዋ። እማውታኣ ዘይተገልጸ ምዃኑ እኳ እንተተሓበረ ጥርጣረ ዝፈጥር ግን ኣይኮነን ተባሂሉ ኣሎ። ምርመራ ናይ ሬሳ ክካየድ ድማ ፖሊስ ከም ዝሓበረ ተገሊጹ። ፖሊስ ነታ ደሃያ ጥፊኣ ዝቐነየት ኤርትራዊ መበቆል ዘለዋ ሉላ ፋኑስ ንምርካብ ህዝቢ ሓበሬታ ክህቡ ተማዕፂኑ ከም ዝቐነየን ኣባላት ፖሊስ ብዛዕባ እታ ብሓሙስ 17 መጋቢት ዝጠፍአት ጓል 24 ዓመት መንእሰይ መፀዋዕታ ኣውፅኦም ከም ዝነበሩ ክብሉ ሜትሮፖሊታን ፖሊስ ከተማ ለንደን ሓቢሩ ኣሎ። ብዝሓለፈ ሰሉስ 22 መጋቢት ሰዓት 9:25 ቅድሚ ቀትሪ ሬሳ ኣብ ማይ ተረኺቡ ብዝብል ፖሊስ ናብ ሪቨር ቴምስ ጥቓ ጎደና ታውን ተፀዊዖም ከም ዝነበሩን ኣባላት ፖሊስ ናብቲ ቦታ ድሕሪ ምኻዶም ሬሳ ናይቲ ሓንቲ ጓል ኣንስተይቲ ካብ ማይ ኣውፅኦም ምርመራ ድሕሪ ምክያድ ናይታ ጠፊኣ ዝቐነየት መንእሰይ ከም ዝኾነን ንቤተሰባ ከም ብኡ ከም ዝተነገሮምን ፖሊስ ሓቢሩ ኣሎ። ከታተልዎ ዘለኹም ሃርሞኒ ሜድያ እዩ። ድሕሪ ዝሓፃር ፀብፃብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንዑ። ሓይልታት ኔቶ ንዩክሬን ናይ ነፈርቲ ኩናትን ኣጽዋርን ሓገዝ ክገብረሉ ንነዊሕ ክጽበይ ምጽንሑ ፕረሲደንት ዩክሬን ቮሎዲሚር ዜሌንስኪ ሓቢሩ ኣሎ። ነታ ኣብ ትሕቲ ከበባ ኣትያ ዘላ ወደባዊት ከተማ ማሪዮፖል ብዘይ ተወሳኺ ታንክታትን ሓገዝ ነፈርትን ኩናትን ምድሓን ዝከኣል ከም ዘይኮነ እቲ መራሕ መንግስቲ ሓቢሩ። ዩክሬን ነፈርቲ ኩናት ሩስያ ብሮኬታት ጠበናጅን ከተውርድ ኣይትኽእልን እያ ክብል ኣብ መግለፂኡ ዝሓበረ ዜሌንስኪ ብሰንበት ምሸት ኣብ ዝሃቦ ናይ ቪድዮ መልእኽቲ ንመላእ ሃገራት ኤውሮጳን ናቶን ኣተሓሳሲቡ ኣሎ። ዩክሬን ንምኸተ ዘድልያ ሓገዝ ኣጽዋር ንኽመጻ ንንውሕ ዝበለ ግዜ ክትጽበ ምጽንሓ ዝገለጸ እቲ መራሕ መንግስቲ ኣሜሪካን ኤውሮጳን ንዩክሬን ናይ ነፈርቲ ኩናት ታንክታትን ከምኡውን ስርዓተ ምክልኻል ሚሳይል ከልግሳላ ምሕታቱ ዘጋርድያን ዝጸብጺቡ ኣሎ። እቲ ኩናት ናይ ዩክሬን ጥራይ ዘይኮነስ መላእ ኤውሮጳ ንምሕራር ዝካየድ ዘሎ ኩናት እዩ ዝበለ እቲ መራሕ መንግስቲ ዩክሬን ዜሌንስኪ ሃገራት ኤውሮጳን ብፍላይ ከዓ ምዕራብ ሃገራት ኣሜሪካ ሓዊስካ ኣብ ጎኒ ዩክሬን ጠጠው ብምባል ኣብ ምክልኻል ሃገረ ዩክሬን ካብ ወራር ሩስያ ክጽምበራ ፀዊዑ ኣሎ። እቲ ኣብ ሰንኮፍ ዝርከብ ስምምዕ ሰላም ደቡብ ሱዳን ከይፈርስ እንድታ ሃገር ናብ ዳግማይ ሙሉእ ግጭት ከይትሽመም ምክትል ፕረሲደንት መራሕቲ ተቃወምቲ ቀቢላ ንዌርን ሬክ ማቻር ኣጠንቂቑ። ሬክ ማቻር ነዚ ዘጠንቀቐ ብፕረሲደንት ሚያርዲት ሳልቫኪር ዝእዘዙ ወታደራት መንግስቲ ኣብ ልዕሊ ሓይልታቱ መጥቃዕቲ ከም ዝፈጸሙ ምግላጹ ተኸቲሉ እዩ። መጥቃዕቲ ነቲ ኣብ 2018 ዝተኸትመ ስምምዕ ዝጥሕስ ከም ዝበለን ሸምገልቲ ኣካላት ነቲ ጉዳይ ብህፁፅ ከጸሪዎ ተሓቲቱ ኣሎ። ምስ ፕረሲደንት ሳልቫኪር ብዝተበጽሐ ስምምዕ ምክትል ፕረሲደንት ኮይኑ ዘገልግል ዘሎ ሬክ ማቻር ናብቲ ከም ሸምጋለ ኣካል ኮይኑ ዝተዋስአ ዞባዊ ውድብ ኢጋድ ኣብ ዝፀሓፎ ደብዳቤ ፀጥታዊ ኩነታት ደቡብ ሱዳን ካብ ዝቐረበ ኣዋርሓት ሒዙ ኣብቲ ኣፋፍ መድረኽ ከም ዝርከብ ኣስሚሩሉ ኣሎ። ደቡብ ሱዳን ናብ ሙሉእ ግጭት ከይተሸመመት እንከላ ኢጋድ ቁልጡፍ ምትእትታው ክገብር ከም ዝተላበውን እቲ መራሕ መንግስቲ ብምጥቃስ ዝተፈነወ ዜና ኣረጋጊጹ ኣሎ። ኣብዚ ቅንያት ህዝብ ዝተፈላለየ ውድድራት ዓብዪ ዓወት ድሕሪ ምጉንፃፍ ናብ ሃገሮም ዝተመልሱ ኤርትራውያን ተቐዳደምቲ ብሽክለታ ሎሚ ኣብ ከተማ ኣስመራ ኣብ ዝኣተውሉ እዋን ድሙቕ ኣቀባብላ ከም ዝተገበረሎም ካብ ኤርትራ ዝወፀ ሓበሬታ ረዲዩ።
ብዙሕ ህዝቢ ናብ ዓለም ለኻዊ ማዕርፎ ነፈርቲ እታ ከተማ ብምምጻእ ኣሰኒዎም ናብ ማእከል ከተማ ከም ዝኣተወን ሃገራዊት ጋንታ ኤርትራ ግብፂ ሻርም ኣልሸኽ ኣብ ዘካየደቶ መበል 18 ቻምፒዮን ቅድድም ብሽክለታ ኣፍሪቃ 7 ወርቂ 6 ብሩር 2 ነሓስ መዳልያ ዓቲራ ከም ዝተመለሰት ክፍለጥ ተኻኢሉ ኣሎ። ኣብ ኤውሮጳ ብሃገረ ቤልጅየም ኣብ ዝተኻየደ ውድድር ታሪክ ዝሰርሐ ፍሉጥ ተቐዳዳማይ ቢንያም ግርማይ እውን ምስቶም ናይ ግብፂ ብጾቱ ኣስመራ ሓቢሩ ከም ዝኣተወ ክፍለጥ ተኻኢሉ። ወዲ 21 ዓመት ሄኖክ ሙሉእ ብርሃን ናብቲ ብሰንበት ዝተኻየደ ውድድር ንሓያል ነፋስ በዲዩ ንመቐዳድምቱ ብገፊሕ ስዒሩ ሻምፒዮን ኣፍሪቃ ከም ዝኾነ ይፍለጥ። ሄኖክ ሙሉእ ብርሃን ሻድሻይ ኤርትራዊ ተቐዳዳማይ ነዚ ክብሪ ዝበቕዐ ተቐዳዳማይ ኮይኑ ተመዝጊቡ ከም ዘሎ እቲ ዝተረኽበ ሓበሬታ ኣመልኪቱ። ለበዳ ኮሮና ቫይረስ ዝጅመር ድሕሪ 2 ዓመት ኣብ ዝዓበየት ከተማ ዕፅዋ ከም ዝኣወጀት ሃገረ ቻይና ኣፍሊጣ። ሰበስልጣን ጥዕና ምርመራ ኮቪድ-19 ንኸካይዱ ከተማ ሻንጋይ ኣብ ዝመጽእ 9 መዓልታት ብክልተ ደረጃ ክትዕጾ ከም ዝኾነትን ዋላ እኳ ልዕሊ እቲ ኣህጉራዊ መለክዕታት ሓድሽ ማዕበል መልከፍቲ እንተዘይኮነ ኣብቲ ኣገዳሲ ቁጠባዊ ማእከል ዝበሃል ከባቢ ንኣስታት ሓደ ወርሒት መልከፍቲ ወሲኹ ከም ዘሎ ክፍለጥ ተኻኢሉ ኣሎ። ዝምልከቶም ሰበስልጣን ቁጠባት ሃገር ምእንቲ ከይጉዳእ ነቲ ኣስታት 25 ሚልዮን ህዝቢ ዝነብረላ ከተማ ክትዕጾ ኣይደለዩዋን ከም ዝነበሩን ይኹን እምበር ሻንጋይ ኣብ ሓፂር መዓልታት ልዑል ለበዳ ስለ ዘመዝገበት እቶም ሰበስልጣን ሓሳቦም ክቕይሩ ከም ዝተገደዱ ይፍለጥ። እቲ ዕፅዋ ኣብ 2 ደረጃ ክትግበር ከም ዝኾነን እቲ ምብራቃዊ ወገን ናይታ ከተማ ካብ ሶኒ ኣትሒዙ ግድሮ ተዓፅዩ ከም ዘሎን ክሳብ 1 ሚያዝያ ከም ዝጸንሕን እቲ ምዕራባዊ ወገን ድማ ካብ 1 ሚያዝያ ስጋብ 5 ሚያዝያ ክዕጾ ከም ዝኾነ ሰበስልጣን ቻይና ኣፍሊጦም ኣለዉ። ህዝባዊ መጓዓዝያ ጠጠው ክብልን ኣብያተ ጽሕፈትን ትካላትን ኮነ ፋብሪካታት ስርሐን ደው ከብላ ወይ ሰራሕተኛታትን ካብ ገዛ ክሰርሑ ከገድዳ ከም ዘለዎን ትእዛዝ ተዋሂብዎን ከም ዘሎን ምሕዳርታ ከተማ ህዝቢ ንመምርሒ ዕፅዋ ንኽከታተሎ ነቲ ሓበሬታ ኣብ ዊቻት ሓቲምዎ ከም ዘሎ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብና ስጋብ ሕጂ ክትከታተልዎ ዝጸናዕኩም ንሎሚ ተባሂሉ ዝተዳለወ ናይ ዜና መሰናድኦ እዩ ነይሩ። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና ፈነወ ስጋብ እንራኸብ ንሎሚ በዚ ወዲእ ኣለኹ። ሰላም ደሓናምስዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።